ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ሶማል ዝገበረቶ መጥቃዕቲ፣ ኣሜሪካ ብዛዕባ ትግራይ ዘቕረበቶ ሓድሽ ጻውዒት፣ ባንኪ ዓለም ንኤርትራ እውን ዝጠቐሰ ዘውፅኦ ጸብጻብ፣ እስራኤል ክትሃድኖ ዝጸንሐት መራሒ ዕጡቓት ፍልስጤም ምቕታላ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣሜሪካ ኣብ ሶማል ኣንጻር እስላማዊ ዕጡቕ ጉጅለ ኣልሸባብ ዝቐንዐ መጥቃዕቲ ኣየር ከም ዝፈጸመት ተገሊጹ። ሰራዊት ኣሜሪካ ኣብ ዞባ ማእከላይ ሄራን ኣብ ልዕሊ ዝርከቡ ዕጡቓት ኣልሸባብ ዘነጻጸረ መጥቃዕቲ ኣየር ከም ዝፈጸመ መንግስታውያን ማዕከናት ዜና እታ ሃገር ጸብጺበን። እቲ መጥቃዕቲ ኣየር ካብ መንግስቲ ሶማልያ ንዝቐረበ ጠለብ ስዒቡ ከም ዝተፈጸመ ተገሊጹ ኣሎ። ወተሃደራዊ እዚ ኣሜሪካ ኣፍሪቃ ግን እቲ ተፈጺሙ ዝበሃል ዘሎ መጥቃዕቲ ብዝምልከት ዛጊት ዝሃቦ ርእይቶ የለን። ሰበስልጣን ኣሜሪካ ከም ዝሕብርዎ፣ በቲ ኣብ ወርሒ ሰነን ሓምለን ዝተፈጸመ ክልተ ደብዳባት ነፈርቲ ሸውዓተ ጅሃዳውያን ዕጡቓት እቲ ጉጅለ ተቐቲሎም ኣለዉ እዮም ዝብሉ። ብ15 ግንቦት ኣባላት ባይቶ ሶማልያ ኣብ ዘካየድዎ ምርጫ ሓሰን ሼክ ማሕሙድ ድሕሪ ምዕዋቱ ኣሜሪካ ኣብ ዘውፅኦቶ መግለጺ፣ ዕጡቓት ሓይልታት ኣልሸባብ ንምጥቃዕ ዝዓለመ ስርሒታት ንምድጋፍ ኣስታት 600 ወተሃደራታ ናብ ሶማል ክትልእኽ ምዃና ኣፍሊጣ ነይራ። መበል 10ይ ፕሬዚደንት ሶማልያ ኮይኑ ዝተመርጸ ሓሰን ሼክ ማሕሙድ ድማ ነቲ ድሕሪ ምምራጹ ብቕጽበት ብኣሜሪካ ዝተወሰደ ውሳነ ዳግመ ምውፋር ወተሃደራት ብሓጎስ ከም ዝቕበሎ ምግላጹ ይዝከር። ኣልሸባብ ኣብ ዝሓለፈ ኣዋርሕ ኣብ ልዕሊ ዕላማታት መንግስቲ ዝፍጽሞ መጥቃዕቲ እናወሰኸ ካብ ምምጽኡ ብተወሳኺ ናብ ኢትዮጵያ ብምእታው ስግረ ዶብ መጥቃዕቲ ኣካይዱ እዩ። ቅድሚ ሎሚ ኣብ ኢትዮጵያ መጥቃዕቲ ናይ ምፍጻም ታሪክ ዘይነበሮ ኣልሸባብ ኣብ ቀረባ እዋን ዶብ ሰጊሩ ብምእታው ምስ ፍሉይ ሓይሊ ክልል ሶማል ውግእ ከም ዝኸፈተ ይዝከር። እቲ መጥቃዕቲ ኣብ ዝተኸፍተሉ ዕለት ምስ ኣልቃዒዳ ርክብ ከም ዘለዎ ዝዝረበሉ ኣልሸባብ ሓያሎ ኣባላት ፍሉይ ሓይሊ ክልል ሶማል ከም ዝቐተለ ገሊጹ ነይሩ። ፕሬዚደንት ክልላዊ መንግስቲ ሶማል ዝኾነ ሙስጠፋ ዑመር ግና ኣብ መንጎ ኢትዮጵያን ሶማልያን ንዝርከቡ ከባቢታት ዶብ ሰጊሮም ናብ ኢትዮጵያ ካብ ዝኣተዉ ዕጡቓት ኣልሸባብ ልዕሊ 800 ከም ዝቐተሉ እዩ ኣፍሊጡ። ኤምባሲ ኣሜሪካ ኣብ ኣዲስ ኣበባ እቲ ብፍሉይ ልኡኽ ኣሜሪካ ዝተመርሐ ዑደት ምዝዛሙ ስዒቡ ኣብ ዘውፅኦ መግለጺ፣ መንግስቲ ኢትዮጵያን መራሕቲ ትግራይን ካብ ሃናጺ ዘይኮነ ዘረባታት ክዕቀቡን ልዝብ ክጅምሩን ኣሜሪካ ከም እተተባብዕ ኣፍሊጡ። ብፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ዝምራሕ ጉጅለ ኣብ ኢትዮጵያ ኣብ ዘካየዶ ዑደት ምስ ላዕለዎት ሰበ ስልጣን እታ ሃገር፣ ወከልቲ ሕብረት ኣፍሪቃን መራሕቲ ህወሓትን ከም ዝተራኸበ ይዝከር። ንሱ ምስ ካልኦት ኣባላት ብምዃን ኣብ ዝገበሮ ምብጻሕ፣ እቲ ኣብ ሰሜናዊ ክፋል እታ ሃገር ዘካየድ ዘሎ ኲናት ብሰላማዊ መንገዲ ንምውዳእ ዝግበር ጻዕርታት ብዝምልከት ከም ዝተዘራረቡን ክልቲኦም ወገናት ዘተ ሰላም ክጅምሩ ከም ዘተባብዑን ተገሊጹ። እቶም ልኡኻት መንግስቲ ኢትዮጵያን መራሕቲ ትግራይን ኣብ ትሕቲ ሕብረት ኣፍሪቃ ዘተ ክጅምሩ ዘተባብዑ ኮይኖም፣ ኩሎም ወገናት ድማ ጎንጽን ጽልእን ካብ ዘጓሃሩ ዘረባታት ክቁጠቡ ሓቲቶም። ኣምባሳደር ማይክ ሃመር ኣብ ዝሓለፈ ሰሙን ምስ ሕብረት ኤውሮጳን ካልኦት ምዕራባውያን ዲፕሎማሰኛታትን ናብ መቐለ ብምኻድ ምስ ላዕለዎት መራሕቲ ትግራይ ከም ዝተዘራረበ ይዝከር። እቲ ጉጅለ ኣብ ናይ መቐለ ጻንሒቱ ኣብ መንጎ መንግስትን መራሕቲ ትግራይን ክካየድ ብዛዕባ ዝሕሰብ ልዝብ ካብ ምዝታይ ብተወሳኺ ኣብ ትግራይ ተቋሪጹ ዘሎ መሰረታዊ ኣገልግሎታት ዳግም ንኽጅምር መራሕቲ ትግራይ ናይ ጸጥታ ውሕስና ከም ዝህቡ ዘረጋገጸሉ ደብዳቤ እውን ናብ መንግስቲ ፈደራል ኣብጺሑ ኣሎ። ፍሉይ ልኡኽ ኣሜሪካን ካልኦት ዲፕሎማሰኛታትን ኣብ መቐለ ዝነበሮም ጻንሒት ካብ መንግስቲ ፈደራል ነቐፌታ ገጢምዎ እዩ። ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ዝኾነ ኣምባሳደር ሬድዋን ሑሴን ኣብ ክንዲ ንዝርርብ ሰላም ዝደፍኡ ንቕድመ ኩነት ህወሓት ኣብ ምምላእ ኣተኲሮም ክብል እቶም ዲፕሎማሰኛታት ንዘለዓልዎ ጉዳያት ነቒፉ እዩ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ነዚ መዝነት ድሕሪ ምሓዙ ናብ ኢትዮጵያ ኣብ ዘካየዶ ቀዳማይ መገሻ ኣሜሪካ ልኡላውነትን ግዝኣታዊ ሓድነት ኢትዮጵያን ብዘኽብር ኩነታት ክትድግፍ ዘለዋ ድሌት ክገልጽ እፈቱ ምባል ይግለጽ። ብተወሳኺ ብዛዕባ ዓብዪ ግድብ ሕዳሴ ኢትዮጵያ ከምኡ ድማ ኣብ ቁጠባዊ ምዕባለ ዘለዋ ውጥን ብዝምልከት ዝያዳ ርድኢት ክረክብ ክኢለ ብምባል ብመንገዲ ኣፍሪቃዊ ሕብረት ብዝግበር ዲፕሎማስያዊ ጻዕሪ ንኹለን ተፋሰስ ኒል ዝኾነ ሃገራት ኣብ ዝጠቅም ስምምዕ ክብጻሕ ከም ዝከኣል ኣረዲኡ። ብተወሳኺ ኢትዮጵያ ኣብ ወርሒ ታሕሳስ ብኣሜሪካ ኣብ ዝዳሎ ዋዕላ ኣሜሪካን ሃገራት ኣፍሪቃን ክትሳተፍ ከም ዝተዓደመት ተገሊጹ። ኣብ ኢትዮጵያ ንልዕሊ ሓደ ሰሙን ዝጸንሐ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ምስ ፖለቲከኛታት፣ ጉጅለታት ተጣበቕቲ ሰብኣዊ መሰላት፣ መራሕቲ ማሕበራት ደቂ ኣንስትዮን ምሁራትን እታ ሃገር ብምርኻብ ዘተ ኣካይዱ እዩ። ዞባ ጉራጌ ክልል ክኸውን ዘቕረቦ ሕቶ ስዒቡ ትማሊ ሰሉስ ኣብ ዋና ከተማ እቲ ዞባ ወልቀጤን ከተማ ሃዋርያትን ስራሕ ደው ናይ ምባል ኣድማ ተኻይዱ። እቲ ትማሊ 9 ነሓሰ ዝተኻየደ ኣድማ መን ከም ዝጸውዖ እኳ እንተዘይተፈለጠ፣ ብሰኑይ ወረቓቕቲ ምስ ተበተነ ከተማ ወልቄጤ ካብ ምንቅስቓስ ናጻ ኮይና ከም ዝወዓለት ነበርቲ ተዛሪቦም። ንማሕበረሰብ ጉራጌ ኣብ ዝምልከቱ ጉዳያት ኣብ ማሕበራዊ መራኸቢታት ሓሳቡ ዘካፍል ተስፋ ናዳ እውን፣ ነበርቲ ክልቲኤን ከተማታት ኣብ ገዝኦም ከም ዝወዓሉ ብምሕባር፣ ካብ እንዳ ባንን ሕክምናን ወጻኢ ኩሉ ንግዳዊ ምንቅስቓስ ደው ኢሉ ውዒሉ ክብል እዩ ገሊጹ። ብተወሳኺ ኣብ ገለ ከባቢታት ኣመሓደርቲ ምስ ህዝቢ ንምዝርራብ ኣኼባ ጸዊዖም እኳ እንተነበሩ፣ እቲ ህዝቢ ፍቓደኛ ብዘይምዃኑ ኣኼባ ከም ዘይተኻየደ ተገሊጹ። ኣካል ክልል ደቡብ ኮይኑ ዝጸንሐ ህዝቢ ጉራጌ ናይ ባዕሉ ክልል ንምምስራት ሕቶ እናቕረበ ጸኒሑ እዩ። ብፍላይ ቅድሚ 4 ዓመት ቤት ምኽሪ እቲ ዞባ ሕቶኡ ናብ መንግስቲ ፈደራል ኣቕሪቡ ነይሩ። ኮይኑ ግና እቲ ናይ ባዕልና ክልል ክንተክል ዝብል ዓመታት ዘቑጸረ ሕቶ ዛጊት መልሲ ከም ዘይረኸበ ነበርቲ ናይቲ ዞባ ይሕብሩ። ዕላማ እቲ ኣድማ ህዝቢ ጉራጌ ምስ ካልኦት ተጠርኒፉ ብክላስተር ክመሓደር ዘይኮነስ፣ ርእሱ ክኢሉ ብደረጃ ክልል ክቐውም ዘቕረቦ ሕቶ መልሲ ክረክብ ጸቕጢ ንምፍጣር ዝዓለመ ከም ዝኾነ ዝግለጽ ኮይኑ፣ እቲ ዞባ ነቲ ሕጂ ዘሎ ኣወዳድባ ከም ዘይቅበሎ እዩ ዝሕበር። ባንኪ ዓለም ኣብ ዘውጽኦ ጸብጻብ፣ ሸውዓተ ሃገራት ዝያዳ ቅልውላው መግብን ዕዳን ከም ዘጋጥመን ብምግላጽ፣ እዘን ሃገራት ኣብ ሓያል ተኣፋፊ ሓደገኛ ጥርዚ በጺሐን ኣለዋ ኢሉ። ካብዘን ሃገራት ኣፍጋኒስታን ኣብ ቅድሚት ናይቲ ዝርዝር ከም ዘላ ድማ ተሓቢሩ። እተን ካልኦት ሃገራት ድማ ኤርትራ፣ ሞሪታንያ፣ ሶማል፣ ሱዳን፣ ታጃኪስታን፣ የመንን ከም ዝኾና ባንኪ ዓለም ሓቢሩ ኣሎ። ጸብጻብ ባንኪ ዓለም ከም ዝሕብሮ፣ ንኣፍጋኒስታንን ንኹለን ኣብ ሓደጋ ዘለዋ ሃገራትን ዝወሃብ ህጹጽ ሓገዝ ክውስኽ ከም ዝኽእል፣ ሳዕቤን ተደራራቢ ዕዳን ቅልውላው መግብን ድማ ንምክልኻሉ ልዑል ዝኾነ ጻዕርታት ክግበር ከም ዝኾነ ኣፍሊጡ ኣሎ። ኣዛዚ ብርጌድ ሰማእታት ኣል-ኣቕሳ ተባሂሉ ዝፍለጥ ጉጅለ ዕጡቓት ፍልስጤም ዝኾነ እብራሂም ኣልናብልሲ፣ እስራኤል ኣብ ምዕራባዊ ገማግም ብዘካየደቶ ስርሒት መጥቃዕቲ ተቐቲሉ። ወዲ 26 ዓመት እብራሂም ኣልናብልሲ ካልኦት ክልተ ሰባትን ኣብ ከተማ ናብሉስ ኣብ ሓደ ገዛ ኣብ ዝተኻየደ መጥቃዕቲ እዮም ተቐቲሎም። ኣብቲ ዝነበረ ኩነታት ከኣ ብውሕዱ 40 ሰባት ከም ዝቖሰሉ ቀይሕ ወርሒ ፍልስጤም ሓቢሩ። ብርጌድ ሰማእታት ኣል-ኣቕሳ ምስቲ ንምዕራባዊ ገማግም ዝቆጻጸር ምንቅስቓስ ፍልስጤም ፈታሕ ርክብ ዘለዎ መርበብ ምልሻታት እዩ። እስራኤል ኣልናብልሲ ናብ ምዕራባዊ ገማግም ኣብ ልዕሊ እስራኤላውያን ብርቱዕ መጥቃዕቲ ንዘካየደት ዋህዮ ይመርሕ ከም ዝነበረ እያ ትኸስስ። ሰለስተ ካብ መሻርኽቱ ኣብ ወርሒ ለካቲት ኣብ ዝተኻየደ መጥቃዕቲ ክቕተሉ እንከለዉ፣ ናብልሲ ግን ከም ዘምለጠ ማዕከናት ዜና እስራኤል ሓቢረን ነይረን። ብድሕሪኡ እውን ኣብ ትሕቲ ቀይዲ ንኽኣቱ ጻዕርታት እኳ እንተገበሩ ከይተታሕዘ እዩ ጸኒሑ። ብሰሉስ ኣብ ዝተኻየደ መጥቃዕቲ ወተሃደራት እስራኤል ናብ ገዝኡ ተወንጫፊ ሮኬታት ብምትኳስ ናብልሲ ካብ ገዝኡ ንኽወጽእ ኣገዲዶሞ። ኣብቲ ገዝኡን ኣብ ካልእ ቦታታት እታ ከተማን ዝተኻየደ ምልውዋጥ ተኹሲ ኣብ ብዙሓት ፍልስጤማውያን መጉዳእቲ ኣስዒቡ እዩ። ኣርባዕተ ሰባት ድማ ብኸቢድ ክቖስሉ እዮም ተራእዮም። እዚ ይኹን እምበር ኣብ ሰራዊት እስራኤል ዝወረደ ዝኾነ ጉድኣት የለን። ብርጌድ ሰማእታት ኣል-ኣቕሳ ምስ እስላማዊ ጅሃድ ፍልስጤም ብምትሕብባር ኣብ ምዕራባዊ ገማግም ንእስራኤላውያን ዕላማ ዝገበሩ ብርክት ዝበሉ መጥቃዕታት ከም ዝፈጸሙ ማዕከናት ዜና እስራኤል ይሕብሩ። ወተሃደራት እስራኤል ኣብ ቀረባ እዋን ብቐንዱ ዕጡቓት እስላማዊ ጅሃድ ፍልስጤም ንምሓዝ ዝዓለሙ ሓያሎ መጥቃዕትታት ኣብ ምዕራባዊ ገማግም ኣካይዶም እዮም። እቶም ዕጡቓት ካብ ቃዛ ብኣማኢት ዝቑጸሩ ሮኬታት ናብ ተል ኣቪቭን ኢየሩሳሌምን ተኲሶም እዮም። ይኹን እምበር ሳላ ስርዓተ ምክልኻል ኣየር ኣይሮን ዶም ወይ ድማ ሓጺናዊ ቁባ ኣብ እስራኤላውያን ዝወረደ መጉዳእቲ ኣይነበረን። ድሕሪ ናይ ሰለስተ መዓልታት ውግእ ብግብጺ ዝተሸምገለ ተኹሲ ደው ናይ ምባል ስምምዕ ድማ ተፈጺሙ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።